ዓይድዩ መዓየር እነ ታቢዩ ዝኸውን ኣብነ ልብ ደይኮነን ኣማን ታኣማኒ ንቑኑዑን ጉቡይን ዝዳኒ ልበይዳ ማዓስከየ መኽኒ ተኣሚኑ ሓራም ተኣማኒ ልበይዳ ማዓስከየ መኽኒ ተኣሚኑ ሓራም ተኣማኒ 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 ጽዳረ ጽዳል ዛልበይ ዝሃብኩኺ ኩለይ ኩለንትናይ ፍቕሪ በይነይ ናይ ዓይነ ሓለዋ ብድሕሬኽ ኾነኒ ጽንዋ ኣቦ ኸሎ ዓዝራ ንማሉ ዘይትወር ገይፍለይከይ ኣቦ ኸሎ ዓዝራ ንማሉ ዘይትወር ገይፍለይከይ ወዲ ሰብዶ መሪጡ ይውለ ከይተፈጥረዶ ይመርፅ ይዘምር ነዊሑ ሓጢሩ ሓረገመድ መወቲና ውልና ንሓምድ መወቲና ውልና ንሓምድ ንሞት የለን ዝዋሓሳዘምድ መወቲና ውልና ንሓምድ ንሞት የለን ዝዋሓሳዘምድ ተኣማኒ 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 ሓደርካ ሃንታን መዛርብ ተይ መዓስ ኮንካ ኣብ ምንታይ ካ ውዒለ ኣብ ምንታይ ከ ዘይትውዕሉ ንዕቢ ዝነበርክዋ ቆልዓ ሕጅስ ወለዳ ኢና ልኩም ክትሓቕፍዋ ዶ ሓንታ ሓንታን በርሀ ዘይተሓርጉና ለይ በዓል እዩ ሕጂ እዚ ጉዳይ እዚ እንታይ ኣምፆ ዘምፆም ሰምፆ ንዛረባታ ብዕሉጓት ኣነስትናማቶም ዘባዕልዎ ኣነ ደጊረ እዮ ንዓይተ ጓዕብዕለ ወለ ክዲ ኣብቲ መቓብር ና ሚክኤል ኣለካ ፊሕርካ ንዑኡ ጉብዓብዐሉ ጉዲ ረኺበ በርሀ ጉዲ ረኸብኩ ኳዓነ ተኽተ ዘርበ ንደለኻ ኢኻ እንተ ቀስ ንደበሉ ቀስ ንደበሉ ካልና ክልና ኣነ ገዲ ንዓኻ ከፃናንዒለ ድመፅእ ከይደታ ከይደ ክልፅወን ከይደዋ ዋ በይን ከመፀና እንታ ታይባወዲ እንታ ሱ እንታይ ጌርካ ተኸዛር ዘለኻ እዩ ታኸ ፍረጥካ ነ ነገር ትሸፋ እሞ ንዕኡ ሳምንታይ ውዒል ዝብለካ ይዋዓላ ይዋዓላ ኢለዮ ኣለኳ ነ ናይ ብርድሓ ናይና ጥዕያት ገዛ ኮይኑ እንዳእሲእካ ስለ ውዒልዎ ዝብለኒ ሓዉ ተውዒልዎ እንታይ መለስ ኣለዎ ይሱ ስለ ይኮነ ተሓቂ ፈልጥኻ ኣባኻተ ዝበፅሕ ነይሩ ግን በዚ ሸው ኢልካ ምፀረስካ ነርካ ፈልጠካ ኣ እንዲ ጸላም እቲ ዓሻ ሰብኣይ ክዚ ኣብቲ ጎደባ ሓቢእዋ ዝነበረ ኣድጊ ምስ ዒላ ፀኒሓቶ ሰብኣይ ስዓሻ ይብልኩምን እዋይ ማርያ ኣደይ መቸም ፍቓቕ ዝበሃል የብልኩም ኣነ ዘልኩስ ናይቲ ዘመድ እዩ 7ተ ዓመት ዝገበረ ቆልዓ ከይድምፂዎ እሞዚ ደኣ ለቢሙ በሎ እምበር እንታይ ዓሽ ክላስ እምበል ድሕሪ ማይ ምዕቓል ምስ ልቦና ተቆፂሩ ይፈልጥን ቆልዕና ደምፀኻ ዶ ኮይኑ ሓዳር ተገበረላ እዩ በሪ ድሕሪ ክርዳእካ ውን ዝሓምቀ የብሉ ምዋዕ ተበራሪኹም ለይከዓ እምበር እሞ ተብሬካ ምምፃእ እምበር ዶ ወ እምበር ነዚያ ክትብሉ ኢልኩም ኢኹም እዛ ዘርባ ሸንኩለል ክተብልዋ ፀኒሑ መማእያ መምፃእሲ ከነምፂ ኢና ግና ከምዚ ናትኩም ሰሓቦ ግተቶ ደለዎ ከይከውን ዳ እምበር እዋይ ኮለን ዝሓለፈ ወን ብሃ
ወይ ኮለ ሊልካ እንደ ሀርታ አውት ካውን ናይመም ኮይኑ ስብሐ ተባር አዋይ እንባንታ ይሁን ገርኩም ልጻ ተደረርና ከዛ ወወ አታበሉ አህለና እንዴ ብላ አባ ባበልዕና ከምለው ካበልዕ ይፈልጥ አይ ወ አንታ ብላ አህለና ብሩህ ላይ ነው ከእና አንተ ግል ሐወል ይሄ ተዳለ አይ እቱ ቦንዲ ታጥቀዩ ይሄ ታኮይ ካ አብዛ መገድ እንዳራየንስ ግጻብልን ሐሊፍ እህ ምስኪና እንተ ጥቦ ረኺብልክ ይአሪ ንጽኻ አብዛ ትቆል ምን ሄል እስጋብ ዝብል ግዜ ቀሊ ላዕለ እስኪ ናኹም ወይ ዝሓልካ ኣንታ ዝመተን ተመተ ዘለና ንዛተ ይብሉ ቦታና ንዝመተ ካ ይመወኒ ናብራ ንበይ ነኻ ኸ ኣርእኻ ከቢድ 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 እዩ ሕጂ ኸዓ ንኣኻ ትመስል ጓል ሰብ ኣነይ መለይ ትብለካ እንተምፃእኻ ይሓይሽ ባህላ እዩ ኣነ ዘይሓስቦ መዓስ ኮይነ የግዳስ ክኸውን ክኸውን እታ ብሕልመይ ትመላለሰኒ ምበልኩ ኣነስ ታድኣ ኣይፈልጣን እየ ዘይበልካኒ እዎ ኢለካ ብዝኾነ ሓቢኤልካ እንዴ ምስጢር ሓቢኤልካ እየ እወ ሕጂ ግን ብልክዕ እኳ ትዘላቶ ገዛ ትፈልጦቶ ዘይኮንኩ ንሳይ ትሰኒኒ ኢኻ ኣብቲ ዓዲ ኸድና ንጠይቐሎ ዋላ ስራሕ ዳሓን ንዚኣ ንሕና ሓሲብካ ፅቡቕ ፅቡቕ ወሸለ ሓሲብካ እዮ ወሸለ ከምኡ ኢልካ ዳሓን እወ ከምኡ ሓሲበ እንታይ ደኣ ምክንያቱ ሲ እዋ ዳሓን ሽዑኻ ኮፍ ኢና ንዕልል ከይደ በል ሰላም መዓልቲ ኣራይ በል ሓራይ ሓራይ ወንስአ ገለ ክኸባ ወቕሓ ሕበለካ እዋ እንታይ ማለትካ ኢኸ ሓንታ እታ ንዓድና ትመላለስ ዝነበረት ለማኒ ንዓ ትቀራል መስላል
ገዛ ሓፍተይ ኣርከይ ሓንጣል ኣብ ንእስነተይ ዝበደልክዎ በደል ኣለኒ እሞ እቕረ በለለይ ክብል ባህላ እዩ እቕረ ክትብሉሉ ክኣስኺ እወ ተሓጓስ ሓፍተይ በዲለክ በጃኽ ኢለኪ ምሳሕ ማርያ እቕረ በለለይ እቕረ በለለይ እቕረ በለለይ እቕረ ኢለልኩም እንዴ ኣነ ዳ ቀደምኩ እቕረ ብልቢ እቕረ በለለይ ብልቢ እቕረ ኢለልኩም እየ ቀደም እቕረ ኢለልኩም እየ ክብረት ሃብኪ ወዝሓፍተ ሳይ ከዓ ተሊሱ ቀረበለይ ክብል ይመፅ ኸ ካበይ እንዳተንፈፍናኢና መፂና እሞ እንታይ ደኣ ኣበይ ንኽዲኺ እዋ እቲ ዝበልክኒኸ ካሓትገብሩ መፂኹ እንዲ ባዓለ መፃኹ እንዴ ሓንታ ጠፊኻ እንዲኻ ኸዓ ኣብተይ የጣዕኩን ቀኒ ገለ ድኹን ትቂ ሒዞ ኾነ ኣይኩ ማይ ሓንቲ ሕማቅ እንዲ ክረኽብ ክዳ ካብ መንዳ ኮይኑ ሓንታ ኣመር ከም መንዳ ካብኸይ ምስ ገሊኦም ድኹንድር ነርኩ ዝኾኒ ሓንሳብ ተኸፈተ ማዕፆ መናእታዊ መን ወፃኢ ንፍለጥ እዩ ሓንታ ጓለይ ከምዘይረኸብካ ምስ ሕጂ ክትክሕደኒ እዚ እንኳ ይትፈርሀ ጓለይ ያበለ ይምርዐሉ ሰሚዕ ከዳ ንዛ መርዓ ተሓተ ብለ እምበር ርዓዳ ምርዓ እንታይ ደኣ ኣበይ ኣሎ ዓድና ጥንሰይ ምስ ፈለጡ ኣባለት ዓድና እውን መእታዊ ምውፃእ ምስ ተለኣኒ እንታይ ደኣ ምኩ ሸጊርን ምስ ሸገረኒ ከዓ ኣብ ዘለኹ ዓዲ ናብ ዝመፅ ናብ ዝቐይረ እዋ ዳሕርከ ድሕሪኡ ከዓ ጨኒቕኒ ምስ ጨንቐኒ ኣብ ዘንቢል እቴ ኣብ ቤተክርስትያን ዓድኹም ደርበ ኢሉ ወይ ሓንጣል ኣተሓረሳይ ደርበ ዝ ዋይ ኣይወደይ ሰምር ካብ እንዲ ሕጉስኒ ወደይ እንኳ ዓደረኸበ ወደይ እንኳ ዓደረኸበ ኣነ ተሓጒሰ ናይደ ካብ ተሓጓስ ንቐለ ድበክድ ኣለኹዛ ሰሓብተይ እጂ ከዓ ንዕናይ ንዕናይ ወዲ ክረአይ ንዕናይ ንዕናይ ዓዲ ወዲ ክረአይ
ሓደ ዋሳ ወይ ከዓ ተዓሲቡ ዝነብር ሰብ ተኻሪም ኢልካ ንባይ ተዓደ ክሳብ ክንዲ ዝምእካብሲ ጓልካ ሃበና ርኢልኩም ኣነ ኸ ኣይ ህብል ኣለኩ ኣኽለ በዚ ዳኣ ሞካፍ ናይ ማሕበር ዓድና ዘሎ ኸራሩ ካብኡ መሪፅኩም ዘይትግብዎ ምዕረፍና እወ ብጀር ዓዲ ዝዕበየ ቆል ዓደ ኣይኮነ ኣብዛ ተኸቢረን ተሓፊረን ዝነብረላ ዓዲ ምስ ኣቦውን ደዲን ዘይፍለጥ ሰብሲ ምሱኽ ተዋስብኒ ንዓይ ኣብ ዘይትወትኽያ ዘይትወትኽያ እዚኣኻ
أبي قدامني أبو خد حنطلي ديسم بداي كل دتي مكاز ودي كبيدي طب بكزا أبي بس إذا ملاحظ إن ده سمع حبيبي هكذا هو بهم عبيها نحن كاركين نالو نحن كان الكاسكا ما دلنا يا عد منه قل بقزي خبيدي وقعت فتح الناس حنك اللي هنك اللي تهترع وقعت فتح وقعها أسخى أدر رغمك وقعها أبو رغمك بدف ودي بدف دراري قال لي لا بخنا بدف ودي بدف دنا رعنا يا اكل ودي ورب وحقي حقي بدف ودي بدف انت زدا او زدا ايه الله غدا الله يا زدا الغدا ترى عنده ملكه كلو الكا هذا هو معناتها تحلهم لا فنع أنا أسكت أنا أسكت أين حنا لنا؟ أين أخوهم تأخاقكم؟ دا حنا يكوننا لنا؟ بسراتي بسراتي برحوي بسراتي برحوي بسرات أو بسرات بسرات بسراتكم تتعال نحن لنا لا أدو رخيبو قيلي أدو رخيبو أدين قيلي نحلكا زياء سازياء وين؟ أبوان أدين قيلي سرخيبو وقعوص عغبر رأي الكاسك أنت أنت قيلي ودي نعسك سعملني نعس عملني نعس عملني نعس وسكاز ودي وقعوت عاص تود الكا وقعوت عاص تود الكاز ودي وبعد وي بشرات كابز تعمل مع صلوي كابز تعمل بشرات درلي يلا تم بحصل يا خاباي كان معاوي و و و و و و و راح وي وقعوسك انا حفتنا وقعوسك نبي و راح وي نلكا بسرات ابس بسرات كاب بسرات نلكا هل ارك ابو نجي له خينو انت خاطر تزرب دلك انت خاطر تزرب دلك زادك لك وتعزي ابو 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 وا وا نعسك انت نعم عاود تعاود دلك عسك عملني قيل عوي هنس ودي هنس ودي أدر رخي بحوها أدر رخي بحوها قيل عوي أدر رخي بحوها أدر رخي بحوها نهلكا نهلكا زي أدي أسع عما أدي أدر رخي بحوها أدر رخي بحوها أدر رخي بحوها أدر رخي بحوها نهلكا حبسنا حبس كوينو سبزا لحندو عيلكم كاملكم عيلكم لحندو عيلكا يا لحندو عيلكم لحندو عيلكا مسكن لا بغمي مسكن يعني أبي حد أنا وقت أخذ الجزء ودي قمت أني حماة سكي ما جزاتين يا مال بو يلا ونوه هو هذا حندي أي حندي ما أدري وعند أبشر Thank you.
ቀሪበ ቀሚራን ባዓር ወይ መፍገን ተደይ ታይዲዩ ማዓየሪ እነ ታሚኑ ዝኸውን ኣብነ ልብዶይ ኮነን ኣማን ተኣማኒ ንቆኑዕን ጉጉይን ዝዳኒ ልበይ ደኣ ማዓስከየን መኽኒ ተኣሚኑ ኣማን ተኣማኒ ልበይ ደኣ ማዓስከየ መኽኒ ተኣሚኑ ኣማን ተኣማኒ እንታይ ድዩ መዓየሪ እነ ተኣሚኑ ዝኸውን ኣብነ ልብዶይ ኮነን ኣማን ተኣማኒ ንቆኑዕን ጉጉይን ዝዳኒ ልበይ ደኣ ማዓስከየ መኽኒ ተኣሚኑ ኣማን ተኣማኒ ልበይ ደኣ ማዓስከየ መኽኒ ተኣሚኑ ኣማን ተኣማኒ